ናይ ዕለት 13 ሚያዝያ 2024 ሓደሽቲ ዕለታዊ ዜናታት ስፖርት። ኣኽሊሉ ኣረፋይነ ሎሚ እውን ብሉጽ ውጽኢት ኣመዝጊቡ። ቢንያም ግርማይ ኣብቲ ተኣምር ዝሰርሓሉ ጂሮ ዲ ኢታልያ ከም ዝሳተፍ ጋንትኡ ኣፍሊጣ። ኣብ ጥርዚ ብቕዓት ዝርከብ ኣሌክሳንደር ኢሳቅ ሎሚ ጋንትኡ ኣንጻር ቶተንሃም ኣብ ዘካየደቶ ዓቢ ጸወታ ክልተ ጎላት ኣመዝጊቡ። ኢጣልያዊ ፌደሪኮ ማኬዳ ንኮቢ ማይኑ ኣጠንቂቑ። ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ሲኔማ ሰመረ? እንቋዕ ናብዛ ቻነል ብሰላም መጻኹም። ሎሚ እውን ከም ወትሩ ዜናታት ስፖርት ሒዝናልኩም መጺና ኣለና። ኣቐዲምና ግን ላይክን ሳብስክራይብን ሼርን ኮሜንትን እንዳገበርኩም ክሳብ መወዳእታ ክትከታተሉ ብኽብሪ ንዕድም። ሰናይ ምክትታል። ቢንያም ግርማይ ኣብቲ ተኣምር ዝሰርሓሉ ጂሮ ዲ ኢታልያ ከም ዝሳተፍ ጋንትኡ ኣፍሊጣ። ንዕረፍትን ልምምድን ኣብ ኤርትራ ዝርከብ ፕሮፌሽናል ተቐዳዳማይ ጋንታ ኢንተርማች ቢንያም ግርማይ ኣብቲ ካብ ዕለት 1 ግንቦት ጀሚሩ ዝካየድ ሓደ ካብ ዓበይቲ ናይ ግራንድ ቱራት ደረጃ ዘለዎ ውድድር ጂሮ ዲ ኢታልያ ከም ዝሳተፍ ጋንትኡ ኢንተርማች ኣፍሊጣ። ቢንያም ግርማይ ድሕርቲ ኣብ ፍላንደርስ ክላሲክ ምውዳሩ ኣብዚ ግዜ ኣብ ውሽጢ ሃገር ኣብ ሓያል ልምምድ እዩ ዝርከብ ዘሎ። ጂሮ ዲ ኢታልያ ማለት ቢንያም ግርማይ ቅድሚ 2 ዓመታት ናይ መጀመርታ ናይ ግራንድ ቱር ዓወቱ ዘመዝገበሉ ቱር እዩ ነይሩ። ኣብታ ኣብ 10ይ መድረኽ ዝነበረት ሓያል ናይ ቅጽበታዊ ውድድር መድረኽ ከኣ ንመተላለኽቱ ዝነበሩ ብኣደናቒ ቅጽበታዊ ውድድር ስዒሩ ዓቢ ዓወት ዘመዝገበላ ቱር እያ ነይራ። ነዚ ውድድር ክሕግዞ ከኣ ቢንያም ግርማይ ኣብዚ ግዜ እዚ ኣብ ሓያል ናይ ኩሉ ዓይነት መዐቀኒታት ልምምድ ይርከብ ኣሎ። ጂሮ ዲ ኢታልያ ቢንያም ግርማይ ኣጸቢቑ ዝመልኮ ናይ ግራንድ ቱር ውድድር እዩ። ኣብዚ ቱር ከኣ ኣብ 2022 ኣብ 10 መድረኻት ተሳቲፉ ነይሩ። ካብተን 10 መድረኻት ከኣ ኣብ ኩለን ምስ ብሉጻት ሓሙሽተ ጥራይ እዩ ዛዚሙ። ኣብ መወዳእታ ከኣ ነታ ዘማዕድዋ ዝነበረ ፈላመይቲ ናይ መድረኽ ዓወት ኣብ ናይ ግራንድ ቱር ውድድር ኣብ 10ይቲ መድረኽ ረኺብዋ። ቢንያም ኣብቲ ዓመት ጥርዚ ብቕዓቱ ዘርኣየላ ዓመት እያ ነይራ። እንተኾነ ድሕርቲ ኣደናቒት ናይ መድረኽ ዓወት ኣብ ጽምብል ናይቲ ኣደናቒ ታሪኽ ከሎ ብቻምፓን ዓይኑ ስለ ዝተሃረመ ምስ ምሉእ ቁመንኡ ከሎ እዩ ካብቲ ውድድር ተኣልዩ ነይሩ። ኣብ ዝሓለፈ ናይ 2023 ውድድር ቢንያም ግርማይ ኣብ ጂሮ ዲ ኢታልያ ኣይተወዳደረን። ኣብዚ ዓመት ግን ድሕሪ 2 ዓመታት ተመሊሱ ታሪኽ ክደግም ኣብ ፍሉይ ምድላዋት ይርከብ ኣሎ። ጋንትኡ እውን ነዚ ምኽንያት ብምግባር ቢንያም ኣብ ዓቢ ናይ ዓወት መንፈስ ናብዚ ውድድር ይኣቱ ከም ዘሎ እያ ሓቢራ። በዚ ኣጋጣሚ ዓወትን ሰላምን ነዚ ነብሪ ጎልጎል ዝኾነ ተቐዳዳማይ ንምነ። ኣኽሊሉ ኣረፋይነ ሎሚ እውን ብሉጽ ውጽኢት ኣመዝጊቡ። ሎሚ ዕለት 13 ሚያዝያ ዙር ሎየር ኤቸር ብራብዓይ መድረኽ እዩ ቀጺሉ ውዒሉ። ኣብዚ ዙር ዝሳተፍ ዘሎ ኣኽሊሉ ኣረፋይነ ከኣ ብሉጽ ግዜን ደረጃን ብምምዝጋብ ነዚ ናይ ራብዓይ መድረኽ ውድድር ብሰላም ዛዚምዎ ኣሎ። ኣብዛ ናይ ራብዓይ መድረኽ ውድድር ተቐዳደምቲ 121 ኪሎ ሜተር ርሕቀት እዮም ተጓዒዞም ናብ መዛዘሚ ሕንጻጽ በጺሖም። ናይ ውድድር ርሕቀት ኣብ ግምት ብምእታው ከኣ ተቐዳደምቲ ዳርጋ ብሓደ እዮም ናብ መዛዘሚ ሕንጻጽ ረጊጾም። ኣኽሊሉ ኣረፋይነ ኣብዛ መድረኽ ኣብ ናይ ጋንታ ስራሕ እዩ ተጸሚዱ ውዒሉ። ብዝገበሮ ዝነኣድ ቦታ ናይ ምሓዝ ኣበርክቶ ከኣ ወዲ ጋንትኡ ኣሊሶ ዴላ መበል ራብዓይ ኣትዩ ኣሎ። ኣኽሊሉ ኣረፋይነ ከኣ ግዜ ከይከሰረ ብምእታው መበል 66 ደረጃ ሒዙ ውድድሩ ብሰላም ዛዚሙ። ኣብ ሓፈሻዊ ናይ ግዜ ሰሌዳ ኣብ መበል 59 ደረጃ ተሰሪዑ ኣሎ። ኣብዛ መድረኽ ዝበዝሑ ደቂ ጋንትኡ ብተመሳሳሊ ግዜ እዮም ዛዚሞማ። ኣብ ሓፈሻዊ ናይ ግዜ ሰሌዳ ናይ ደቂ ጋንትኡ ግን ክሳብ ሕጂ ዝበለጸ ግዜ ናይ ጋንትኡ ምስ ካልኣዩ ዜኖ ሙነን ብምሓዝ ካብ ቀዳማይ ናይ ግዜ ብ42 ካሊታት ጥራይ ተፈልዩ ይርከብ። ኣብ ናይ መንእሰያት ግን ኣኽሊሉ ኣረፋይነ ኣብ መበል 26 ደረጃ ይርከብ። ኣብ ዝቕጽል ውድድራት ዓወት ነዚ ትስፉው መንእሰይ ንምነ። ኣብ ጥርዚ ብቕዓት ዝርከብ ኣሌክሳንደር ኢሳቅ ሎሚ እውን ጋንትኡ ኣንጻር ቶተንሃም ኣብ ዘካየደቶ ዓቢ ጸወታ ክልተ ጎላት ኣመዝጊቡ። ኣጥቃዒ እንግሊዛዊት ክለብ ኒውካስትል ዩናይትድ ኣሌክሳንደር ኢሳቅ ሎሚ እውን ክልተ ኣደነቕቲ ጎላት ብምምዝጋብ ኣብ ዓወት ጋንትኡ ኣንጻር ቶተንሃም ዓቢ ተራ ተጻዊቱ። ኒውካስትል ኣብዚ ዕለት ንቶተንሃም ዓዲማ 4-0 እያ ተዓዊታ። ኣሌክሳንደር ኢሳቅ ዋላ እኳ ብሰንኪ ተደጋጋሚ መስበርቲ ካብ ጸወታ እንተረሓቐ፣ ኣብተን ናብ ሜዳ ዝምለሰለን እዋናት ግን ኣዝዩ ውጽኢታዊ ብምዃኑ እዩ ኣገዳስነቱ ንክለብ ኒውካስትል ዩናይትድ ዘርኢ ዘሎ። ኣሌክሳንደር ኢሳቅ ኣብዚ ዓመት ኣብ 24 ግጥማት ተሰሊፉ 17 ጎላት ብምምዝጋብ ደሚቑ ይርከብ። ብዘይካዚ ካብ ሸውዓተ ኣብ ሜዳ ኒውካስትል ዩናይትድ ዘካየደ ሽዱሽተ ጎላት ብምምዝጋብ እውን ሓድሽ ታሪኽ ኣብ ምጽሓፍ ይርከብ። ኣሌክሳንደር ኢሳቅ ኣብዚ ግዜ እዚ ዓይኒ ዓበይቲ ክለባት ዓሪፍዎ ይርከብ። ብፍላይ ሰሜን ለንደናዊት ክለብ ኣርሰናል ኣብዚ ቆማት ኣጥቃዓይ ዘለዋ ተገዳስነት መዓልታዊ ይዓቢ ኣሎ። ብፍላይ ኣብ ሰዓት ሰሙናዊ ደምቕ ምስ ምህላዉ ተገዳስነት ናይ ዝደልዮ ጋንታታት ብኡ መንጽር ኣብ ምዕባይ ይርከብ። ብዙሓት ደገፍቲ ናይ ኒውካስትልን ገዳይም ተጻወትቲ ኩዕሶ እግርን እውን ኣብዚ ግዜ ንብቕዓት ኣሌክሳንደር ኢሳቅ ምስ ናይ ፈረንሳዊ ቴሪ ሄንሪ ኣብ ምምሳል ይርከቡ። ኣሌክሳንደር ኢሳቅ ሎሚ ኣብ ዝነበረ ግጥም ኣንጻር ቶተንሃም ዘመዝገባ ፍልይቲ ሸቶ ርኢኻ ብፍላይ እቲ ተምሳሌት መሊሱ ይደምቕ። ኣብዛ ሎሚ ዘመዝገባ ጎል ኣሌክሳንደር ኢሳቅ ንተኸላኸልቲ ቶተንሃም ክሳብ መላገጺ ደገፍቲ ኒውካስትል ዩናይትድ ዝኾኑ እዩ ገማጢሉ ኣደቂስዎም። ኣሌክሳንደር ኢሳቅ ድሕሪ ዘን ክልተ ጎላት ነቲ ኣብ ዓመተ 2016 2017 ብዝላታን ኢብራሂሞቪች ዝተሰነደ ዝበዝሐ ብሽወደናዊ ተጻዋታይ ዝኣተወ ብዝሒ ጎላት ተመዓራሪዎ ኣሎ። 66 ሚልዮን ሰዓብቲ ዘለዎ ናይ ፕሪምየር ሊግ እንግሊዝ ናይ ፌስቡክ ገጽ ነዚ ብዝሒ ጎላት ኣሰኒዩ ነዚ ጸብጻብ ኣውፂእዎ ዘሎ። ብዘይካዚ እዚ ገጽ ኣብ ውሽጢ 2 ሰዓታት ኣርባዕተ ግዜ እዩ ንብቕዓት ኣሌክሳንደር ኢሳቅ ዝምልከት ሓፀርቲ ጽሑፋት ዘርጊሑ። ኣብ ዝቕጽል ናይ ፕሪምየር ሊግ ግጥማት እዚ ኣጥቃዓይ ጎል እንተመዝጊቡ እቲ ምስ ዝላታን ኢብራሂሞቪች ሒዝዎ ዘሎ ክብረ ወሰን ብስሙ ከጽሕፎ እዩ። መዓስ እዚ ጥራይ ነቲ ንወርቂ ጫማ ዝግበር ቅልስ እውን ካብ ናይ ማንቸስተር ሲቲ ኤርሊንግ ሃላንድ ብክልተ ጎላት ጥራይ ተፈሊዩ ኣብ መበል ሳልሳይ ደረጃ ብምዃን ዝመርሕ ዘሎ። ምናልባት እውን እዚ ኣጥቃዓይ ኣብዛ ዓመት ብሰንኪ ማህረምቲ እንተዘይቦክር ኣብ ውድድር ወርቂ ጫማ ናይ ምምራሕ ተኽእልኡ ዓቢ ምኾነ። ኣሌክሳንደር ኢሳቅ ማዕረ ናይ ሊቨርፑል መሓመድ ሳላሕ 17 ጎላት ብምምዝጋብ እዩ ኣብ ቅድሚት ዝርከብ። ኣብ ዝቕጽል ግጥማት ናይ ክለቡ ብኸምዚ ዘለዎ እንተዛዚሙ ወርቂ ጫማ ዘይሽለመሉ ኣብነት የለን። እንተኾነ እግሪ ሃላንድ ብኸምዚ ዘለዎ ምስ ዝሓፍራ ጥራይ እዩ። ምኽንያቱ ሃላንድ በዓል ደብሮይናን ሮድሪን ዘኸለስዎ ዘመዝግብ ዕድለኛ ኣጥቃዓይ ስለ ዝኾነ። ኢጣልያዊ ፌደሪኮ ማኬዳ ንኮቢ ማይኑ ኣጠንቂቖ። ኣብ 2009 እዩ ነይሩ። ሰር ኣሌክስ ፈርጉሰን ኣብ ወጣሪ ግጥም ኣንጻር ኣስቶን ቪላ ተጸሚዱ ነይሩ። እታ ደኺማ ዝነበረት ጋንትኡ ከበራብር ከኣ ነቲ ሽዑ መንእሰይ ዝነበረ ኢጣልያዊ ፌደሪኮ ማኬዳ ናብ ሜዳ ኣእተዎ። ነዛ ወርቃዊት ዕድል ካብ ሰር ኣሌክስ ፈርጉሰን ዝረኸበ ማኬዳ ከኣ ብቕዓቱ ከመስክር ተሃንደደ። ኣይጸንሐን እውን ኣብ ኣገዳሲ ግጥም ንጋንትኡ ተዕውት ጎል ረኸበ። ብድሕሪ እዚ ግጥም እዚ መን ከም ማኬዳ ዘይበለ ኣይነበረን። ማንቸስተር ዩናይትድ ኮኸብ ረኺባ ዝብል ዜናታት ናብ ዓለም ሙሉእ ተዘርግሐ። ኣብ ዝቐጸለ ግጥማት እውን እዚ ኮኸብ ተባሂሉ ዝነገሰ መንእሰይ ዝበለጸ ዕድላት ክወሃቦ ጀመረ። እንተኾነ እቲ ኣብ ማንቸስተር ዩናይትድ ነጊሱ ንኦልድ ትራፎርድ ክደምቀሉ ዝተገመተ ማኬዳ ብድሕሪ እዛ ጎሉ ኣሰሩ ኣይተረኽበን። ካብ 2009 ክሳብ 2014 ምስታ ጋንታ ነይሩ ሓሙሽተ ጎላት ጥራይ ኣመዝጊቡ። ብሰንኪ እዚ ኸኣ ኣብዘን 5 ዓመታት ብለቓሕ ናብ ዝተፈላለያ ጋንታታት ከም ዝኸይድ እዩ ተገይሩ። QPR፣ ሽቱትጋርት፣ ዶንካስተር ሮቨርስ፣ በርሚንግሃም ሲቲ እዚ ተጻዋታይ ኮለል ዝበለለን ጋንታታት እየን ነይረን። ብድሕሪ እዛ ኣደናቒት ጎል ናይ ቅድሚ 15 ዓመታት እያ እምበኣር ዓለም ከም ብሓድሽ ትዝክሮ ዘላ። ሎሚ እውን ድሕሪ 15 ዓመታት ማኬዳ ንኮቢ ማይኑ ክምዕድ ናብ ዜናታት ተቐልቂሉ ኣሎ። ማኬዳ ድሕሪ እቲ ኮቢ ማይኑ ኣብ ማንቸስተር ዩናይትድ ሃኒጽዎ ዘሎ ስምን ዝናን እዩ ነዚ ዝስዕብ ምዕዶ ዝህቦ ዘሎ። ድሕሪታ ንኣስቶን ቪላ ዘእተኹላ ጎል ኩሉ ነገር ዝኸኣልኩ ኮይኑ ይመሲልኒ ነይሩ። ብድሕሪኡ እንታይ ከም ዘሎ ኣይፈልጥን እየ ነይረ። ሃንደበት ንነብሰይ ኣተዓባብየ ክሪኣ ጀሚረ። እንተኾነ ነታ ዝነበረት ብቕዓት ክዕቅባ ኣይከኣልኩን። ሕጂ እውን ማይኑ ልክዕ ከም 10 ዓመት ኣብ ማእከል ሜዳ ዝተጻወተ እዩ ዝመስል ዘሎ። ግን ከኣ ክጥንቀቕ ኣለዎ። ጌጋ ናተይ ክደግም የብሉን። ቀጻልነት ዘይብሉ ዓወት ትርጉም የብሉን ክብል እዩ ማኬዳ ነቲ ኣንጻር ሊቨርፑል ኣደናቒት ጎል ዘመዝገበ ኮቢ ማይኑ ምዒድዎ። ዝኸበርኩም ተኸታተልትና ናይ ሎሚ ዜናና ነዚ ይመስል። ኣብ ዝቕጽል መደብና ብሰላም የራኽበና። ሰሰናዩ።